حراي أبزي ثانية أتصنع شجرك خون خلي تزتنا عكاو زي السكر تكون تخلي ناتو مفتحي إذنا متنا كلنا بزي كدس إذا من تارخون جونيركم هاي سكولكم يونيفرسيتي تمهارايكم نقولوا زتك ما تصنع عاي نقول حقوسكم كلكم التحساس بخا الرداد أخا حراي أبزي مدب زمت هذا اللخا رجعتني أتصنع شجرك خون خلي تزتنا عكاو زي السكر تكون تخليها ناتو مفتحي إذنا متنا كلنا سلازي كابخا تدلي زلو بصمونان بلبونان مسمع مالتي زي عند حرجيركا اذن سمع كان كتتجبرن انت جميركا لو تخطريخا بزي يقدس الى من تارخون جونيركون هاي سكولكون يونيفرسيتي تمهارايكون نقولوا زتقما صنانعي زتمسكرلو اصنانع ብዙሓት ተማሃሮ ዝተጠቅሙሉን ዝተዓወቱሉን ስለዝኾነ እዚ ነገር እዚ ክጠቅመኩም ስለዝኾነ ናባኹም ዘብሎ ዘለኹም ስለዚ ኣብቲ ቁኑዕ መገዲ ኣብቲ ቁኑዕ ቪድዮ ስለዘለኹም እንኳዕ ሓጎሰኩም ኩለኩም ግን ሓንቲ ክነግረኩም 84 ሚእታዊት ተኸታታሊ ናይዚ መደብና ሰብስክራይብ ኣይገበርኩምን ስለዚ ሰብስክራይብ ጌርኩም ከምዚ ቁም ነገር ሓዘል ትምህርትታት ናባኹም ነብሎ ኣለና ሶም ከዓ ሰብስክራይብ ግብር ኣቢልኩም ነታ ናይ ደወል ምልክት ድሕር ዳጠዊኩማ ብዙሓት መደባትናትና ናባኹም ክመፁ እዮም ስለዚ እስኹም ተኻፈልቲ ናይዚ መደብና ክትኮኑ ኢኹም ማለት እዩ ካብኡ ብምቕፃል ላይክ እንድሕር ጌርኩም ናብ ብዙሓት ተምሃሮ ከማኹም ክኸይድን ክበፅሕን ይከኣል እዩ ስለዚ ላይክ እውን ኣይንረስዕ نفتوتنان مغربنان بيتسبنان كاني شير نقبر اللهم سوون كمانا تماهيروم عبز بتصح كوتو حلمو من رايو من كساخو سلازلوهم شير مقبار اي تحمقو سلازي نابز مدبي كبز سلازهونكو كن جمرينا اتا قداميتي نتبينا بخوم كبلاي التحساس بخا الرداد اخا كير كتكلالك اما بزحتي اكساب حديث اتنانو عن ترينيو دقيسك هتصنحمو بوزح كيطنعك هتصنحمو اب موداتا فتنا كلتا معالتي مسترفكا انتي تكبر بالطعمي ستريس جيركا داج انك امروخا كحس تقبرو اذا نقرزي حنسا حزلك خليو حنسا زي كحزلك خليو جن انت يمطو تجانيكا كاب تحزو ناتو زخون مفتح مصينا لنا ازي انت كتقبر لك اتحساسبها تقير لك مايند سيت ناتكا كتقيرو لك زبلو زلخو ابزي زلو اسخا مستمهاركا معالتاوي زي قير حدا ساعه دي 2 ساعات ناي متنعتي مدب اوص ابزي زوطخايو مدب بقى قديتا تا ساعه تا 2 ساعات قدن كتسمعن كتكلالك تالوم مع انت سماركا قديتا كتصنع تكلالك قديتا كتقبرها تكلالك اذا كتقبر متجمركا وطيت تريخا افتنا همي عينت وطيت كتمص وهانكا تريخا ابو طرح زيكون هاني كتحزيخا خا كاي ترسعني እዚ ነገር እዚ እሱ ስለ ዝኾነ ኣብዚ ነገር ኣዝዩ ክጠቅመካ እዩ ስለዚ መጀመርያ እንታይ ኢና ክንገብር ከለና ኣተሓሳስባና ክንቅይር ክንክእል ኣለና እዚ ምስ ንገብር ውጽኢትና ቡም ኢሉ ክቅየር እዩ እሱ ስለ ዝኾነ እዩ ካብኡ ብምቕፃል እታ ካልአይቲ ነጥቢ ክንመፃ ኢና እዚኣ ብፅሞናን ብልቦናን ንሓዛ እዚኣ ክንሕዛ ከለና ኣተክሮ ጌርና بملكع حتون مسن نتنعس نتا خططنا على اللي خازلنا بملكع حتو دالوا كابتا حتو زدل خا ملستات كبر الله اذن دا قبركا خد كيد كلخا ابت غزي فتنا زحد شكا نغير يلن اسخا اوريدي ادالي خا خازلخا دن
እንታይ ክገብር ንእሽተይ ነገራት ምቅያራት እዩ ከጋጥም ዝኽእል ኣብኡ ኸዓኒ ኦልሬዲ ስኻ ተዳሊኻሉ ስለ ዘለኻ ቀዲምካ ተዳሊኻሉ ስለ ዘለኻ ንዕኡ ክትብድሆ ኢኻ ፅቡቕ ውፅኢት ከዓ ከተምፅእ ኢኻ ፅቡቕ ፍልጠት እውን ክትሕዝ ኢኻ ማለት እዩ ስለዚ እዚ ነገር እዚ ቀሊል ኣይኮነን ብመልክዕ ሕቶ ጌርካ ምጽናዕ ስጋ ሕጂ እቲ ተኣሚንሉ ዘሎ ኣብ መጽናዕትታት ዋላ ተማራመርቲ ዋላ ብዙሓት ተምሃሮ ዝመስከሩሉ ነገር እዚ ነገር ስለ ዝኾነ ማለት እዩ ሕጂ ናበይ ክነብል ኢና እዚኣ እንድሕር ጌርና ሓፍ ክንብል ኢና ናብታ ሳልሰይቲ ክነብል ኢና ማለት እዩ እዛ ሳልሰይቲ ናባኹም የብላ እዛ ሳልሰይቲ እዚኣ እንታይ ትገብር መሲልኩም በኣተኩሮ በቃ ኣተኩሮኻ ፎካስ ትኮን ንኣብነት ሕጂ ኣብዛ ካሜራ እዚኣ ፎካስ ኮይና ኣባይ ቴንሽን ተኣሲራ ኣላ ምክንያቱ ጉልሕ ዝኾነ ነገር ኣሎ እሞ ኣብዚ ሕጂ ግዜ እዚ ከዓ ኣብዚ ሰዓት እዚ ኣብ ብዙሕ ወለኽ ዘለኽ ዝበዝሖ ናይ ረበሻ ዓለም ኢና ዘለና እዚ ክብል ከለኹ እንዳትናዓካ ከለኻ ጢን ዝብል ናይ ዋትስኣፕ መሰጅ ጢን ዝብል ናይ ቴሌግራም መሰጅ ጢን ዝብል ናይ ኢሞ መሰጅ ይመፀካ እንዳትናዓካ ከለኻ እዩ ትግንፅሎ ኣድህቦኻ እንታይ እዩ ኣብ ወለኽ ዘለኽ ክኸይድ ኣሎ ኣብ ናይ ረበሻ ግዜ ትኸይድ ኣለኻ ስለዚ ፎካስ ትኮንካ ኣተኪርካ ክትፅንዕ እንተጀሚርካ ግን ቴሌፎንካ ካባኻ ተርሕቕ ኣለካ እታ ሰዓት ዝመደብካያ ሰዓት ዲያ 2 ሰዓት ቴሌፎን ዝበሃል ክትሕዝ የብልካን ስድራኻ እውን ናትካ ኣብ በይንኻ ኮንካ ከተፅንዕ ክትክእል ኣለካ ረባሻ ዘይብሉ ብምሉእ ኣድህቦኻ ኣብቲ ተፅንዖ ዘለኻ ነገር ክትገብሮ ክትክእል ኣለካ እታ ቴሌፎን ከተርሕቕ ኣለካ ወይ ከዓ ምናልባት ዲክሽነሪ ካልኩሌት ክትጥቀመላ እንድሕር ኢልካ ኣብ ፍላይት ሙድ ተእትዋ ኣብ ፍላይት ሙድ ኣቲኻ እንታይ ክትገብር ኣለካ ሽዑ ክሰርሕ ክትክእል ኣለካ ዲክሽነሪ ኣብኡ ክትረኽቦ ኢኻ ብኦፍላይን ትጥቀም ትኸውን ኢኻ ወይ ትጥቀም ትኾን ኢኺ ኣብ ካልኩሌተር ከዓ ኣሎ ኦፍላይን እዩ ስለዚ እዚ ነገር እዚ ክትጥቀም ትኽእል ኢኻ እንታይ ዳ ወሊዕካ ዋይፋይ ድዩ ዳታ ወሊዕካ ተኾንካ ግን ኣድህቦኻ ክመቓቐል እዩ ጢን ብዝበለ ቂም ብዝበለ ናብዝን ናብዝን ክትብል ክትጅምር ኢኻ ስለዚ ኣተኩሮኻ ኣብ ሓደ ይከውን ውፅኢትካ ዝተመቓቐለ ስለዚ እንታይ እዩ ኣብ ሓደ ኣድህቦኻ ዘየለ ሓደ ውፅኢት ክመፀልካ ይክእልኒ ኣብ ሓደ እንተኮይኑ ከዓ ንሓደ ውፅኢት ክመፀልካ እዩ ስለዚ ኣተኪርካ ምጽናዕ ክንፈልጥን ክንለምድን ክንክእል ኣለና ኣተክሮ እቲ ዝዓበየ ነገር ስለ ዝኾነ እዩ እሱ እንተጌርና ቡም ኢልና ክንትኮስ ስለ ዘለና ማለት እዩ ውፅኢትና ኣዝዮም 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 ዓበይቲ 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 ክኾኑ ስለ ዝኾኑ ካብ ዝቐፂልና እዛ ነጥብ እዚኣ ኣዝያ ኣገዳሲት ስለ ዝኾነት ብኣድህቦ ብልቦና ብፅሞና ተኸታተሉኒ ሕራይ ዕላማ ኣለና እንብል ኢና ሸቶ ኣለና እንብል ኢና እስኪ ናይ ብሓቂ ድዩ ዝተፃሕፈ ዕላማ ኣለና ድዩ ዝተፃሕፈ ሸቶ ኣለና ድዩ ኩሉ ግዜ ኣብ ኣእምሮኻ ዝሓዝካዮ ነገር ማለት ቀልጢፉ ክጠፍእን ቀልጢፉ ክሃፍፍን ይኽእል እዩ እዚ ማለት ኣብ መዓልቲ ክሳብ 60,000 ሓሳባት ተመላልስ ቶም ዝበዝሑ ብዛዕባ ትማል እዮም ካብኦም ከዓኒ ብዛዕባ ፅባሕ እዮም ምናልባት 5% ዘይመልኡ ብዛዕባ ሕጂ እዮም ስለዚ ኣብዚ ነገር እዚ እንታይ ክትገብር ክትክእል ኣለካ ክትፅሕፎ ክትክእል ኣለካ ዕላማ ናትካ ሸቶ ናትካ ኣብ ምንታይ ኢኻ ክትበፅሕ እዛ ዓመት እዚኣ ምስ ወዳእኻያ ክንደይ ነጥቢ ሒዝካ ኢኻ ትውድእ ጠቕላላ ኣብቲ ዲግሪኻ ክንደይ ኢኻ ክትሕዝ ዶክተሬት ዲኻ ክትከውን ደሊኻ ዘለኻ ፕሮፌሰር ዲኻ ክትከውን ዘለኻ ሳይንቲስት ዲኻ ክትከውን ዘለኻ ብንጹር ኣቐምጦ ንዓኻ ንዓኺ ንዓ ዘይነፀረ እንድሕር ኮይኑ ከመይ ገይሩ ንኻልእ ሰብ ክንፅረሉ ዝኽእል ኣብዚ ነገር እዚ ክንሓስቦ ዘለና ነገር ክንስሕቶ ዘይብልና ነገር እዚ እዩ ንጹር ዝኾነ ሸቶ ነቐምጥ ንጹር ዝኾነ ዕላማ ክንገብር ክንክእል ኣለና ብዘይኩ ወላ ሓደ ክመፅእ ዝኽእል ነገር የለን ምክንያቱ የለን ያ ንጹር ዝኾነ ነገር የለን ምክንያቱ ሓደ ማይ
أفح زبالة اندحر كوينو أتا تبصح زدلخا خبص حالك خلي أكل ناتا خبص حالك زغيل جن أنت يا كان على جيركا تاماي مزرقحك أتا خبص حالك زدليخا تقبل تخيلها بزي قالت أقام أبات خبص حالك ما عادي بزح تنافر اندحر هاليوم قد أبوزح تنافر كخيديو أتا زدلخا من البات قرب نجار يحضرك شعو وتيتي كم زخوينو أنا كنت عيرة قال أيقونن مغنياتو نتصور زخونة علامة يبلكان نتصور زخونة شطة يبلكان سلازي شطة خاخا كتصحف كخلالو لكع كمتي كانالة صرحو زلخا لكع كو مستصحف خونالو بو زمالال سكا نعو تسعر نعو تريو أبزر بوتا تقمط كل غزي تدقاقمو كل غزي تحاسبو كل غزي تزاربو شطو اندحر عليكا نخدبطحون نخدرخبون رقصنيه لعلي 85 ميتاويت عوتن كونن شطو كتقبر إخا إذا تخوينو قن أبا أمرو خاطر حان تحسكيو إذا شطو زي وصيتو أيك الرأيكاني ولا خصاب حجي زخدكيو ملسي الكاريو سلازي حدرا زين نقرا زين اندهر تتكيبنا أبطانا معنا أو وصيتنا عبي زخون لوتي كركبنا سلازي زترفه غزي بدحان صبحون دابولكي سلام ناي مصنعتي سلام ناي وصيتن غزي